ሰላም፣ ከመይ ተምስዩ ዝኸበርኩም ተዓዘብትና? ሰዓትና ኣኺሉ ንሎሚ ሰንበት ምሸት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣሎና። ክሳብ ፍጻመ ክትከታተሉና ብኽብሪ ዝዕድም ሊድያ ተኽለማርያም እየ። ፈለማ ኣርእስተ ዜና። ኤርትራውያን ነበርቲ ሪያድን ከባቢኣን በዓል ናጽነት ብዓቢ ሓበን ጸንቢሎም። ኣብ ውሽጥን ወፃእን ዝነብሩ ወነንቲ ኣባይቲ ንወገናቶም ሕድገት ክራይ ገይሮም። ኣብ ምምሕዳር ከባቢ ባዳ ብውሕጅ ዝተበላሸወ መእለዪ ውሕጅ ይጽገን ኣሎ። ኣብ ብራዚል ብሕማም ኮሮና ቫይረስ ናይ ዝተለኽፉ ቁጽሪ ሰባት ልዕሊ ፍርቂ ሚልዮን በጺሑ። ኣብ ከተማ መቓድሾ ብዝተኻየደ መጥቃዕቲ ብውሕዱ ሽዱሽተ ሰላማውያን ሰባት ተቐቲሎም። ፕሬዚደንት ትራምፕ ንዋዕላ ኣባል ሃገራት ጉጅለ ሸውዓተ ናብ ወርሒ መስከረም ኣሰጋጊርዎ። ከም መቐጸልታ ናይቲ ኣብ ዝተፈላለያ ሃገራት ዝቕመጡ ኤርትራውያን ብድምቀት ዘካይድዎ ዘለዉ ጽምብል በዓል ናጽነት፣ ነበርቲ ሪያድን ከባቢኣን ብወገኖም ንመበል 29 ዓመት በዓል ናጽነት ብዓቢ ሓበን ከም ዝጸንበሉ ካብቲ ቦታ ዝበጽሓና ሓበሬታ ኣረዲኡ። ንዝተዳለወ ዜናዊ ጸብጻብ ሻም ተወልደ ከቕርቦ እዩ። ኤርትራውያን ነበርቲ ሪያድን ከባቢኣን ስዑዲ ዓረብ ንምክት ንስጉም ብዝብል ቴማ መበል 29 ዓመት በዓል ናጽነት ብ29 ግንቦት ብዓቢ ሓበን ጸንቢሎም። እቲ ንመምርሒታት ምክልኻል ለበዳ ኮሮናን ቅጥዕታት ማሕበራዊ ምርሕሓቕን ብዘኽብር ኣገባብ ብመገዲ ኢንተርነትን ማሕበራዊ መራኸቢታትን ን3 ሰዓታት ብቐጥታ ዝተመሓላለፈ ጽምብል፣ ንባህልን ኣነባብራን ብሄራት ኤርትራ ብዝውክሉ ኢደ ጥበባዊ ስርሓት፣ መዛሙርን ባህላዊ መሰናድኦታትን ደሚቑ ምንባሩ ካብቲ ቦታ ዝበጽሓና ሓበሬታ ኣረዲኡ። ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄር ኣብ ዘስምዓቶ ቃል፣ ኣብ መላእ ዓለም ዝርከብ ኤርትራዊ ብሰንኪ ለበዳ ኮሮና ቫይረስ በዓል ናጽነቱ ኣብ ዘይንቡር ሃዋሁ ምብዓሉ በቲ ሓደ፣ ንምምካት እዚ ለበዳ ዝገብሮ ዘሎ ዓይነታውን ገንዘባውን ወፍያታት ድማ በቲ ካልእ፣ መርኣያ ንሃገሩ ዘለዎ ፍቕርን ስለ ናጽነትን ልኡላውነትን ንዝተኸፍለ ዋጋ ዘለዎ ክብርን ምዃኑ ገሊጻ። ኣቦ መንበር ማሕበረኮም ሪያድን ከባቢኣን ኣቶ ዓብደልራሕማን ኢማም ብወገኑ፣ ከቢድ ዋጋን መስዋእትን ዝተኸፍሎ ናጽነት ኤርትራ ንዘንቲ ዕለት ክዕቀብ ምእንቲ፣ ታሪኽን ክብርታትን ህዝቢ ኤርትራ ብዝግባእ ናብ ሓደስቲ ወለዶታት ክሰጋገርን ክሰርጽን ብዕቱብ ክስርሓሉ ከም ዝግባእ ብምግንዛብ፣ ኣብዚ ግዜ እዚ ህዝብን መንግስትን ኣብ ምምካት ለበዳ ኮሮና ቫይረስ ንዘሰላስልዎ ዘለዉ ውሁድ ንጥፈታት ሞጊሱ። ኣብ ውሽጢ ሃገርን ወፃእን ዝነብሩ ኣባይቲ ዝውንኑ ዜጋታት ንወገናቶም ሕድገት ክራይ ከም ዝገበሩ ምምሕዳር ዞባታትን ናብ ኤሪና ኣብ ዝለኣኽዎ ሓበሬታ ኣፍሊጦም። ብመልክዕ ጸብጻብ ንዝተዳለወ ዜናዊ ትሕዝቶ ሚካኤል ሓድጉ ከቕርቦ እዩ። ብመሰረት እቲ ሓበሬታ፣ ኣብ ሓስሓስ ዝርከብ ቤተ ክርስቲያን ሰበኻ ጉባኤ ደብረ ፀሃይ ኣቡነ ተኽለ ሃይማኖት ኣብ ትሕቲኡ ኣብ ዝርከብ ኣባይቲ ንዝነብሩ 102 ተኻረይቲ ነናይ 3 ወርሒ፣ ተቐማጢት ኣስመራ ወይዘሮ ዝጋሃርያ ከሰተ ኣብ ባሮንቱ ንዝርከብ ሆቴላ ሆቴል መርሓባ ንዝተኻረዩ ናይ 2 ወርሒ፣ ተቐማጢት ዋሽንግተን ዲሲ ወይዘሮ ዑቕባ ተስፋ ማርያም ንክልተ ተኻረይቲ ናይ 2 ወርሒ፣ ወይዘሮ ሓዳስ ዑቕባ ጽዮን ንሓደ ተኻራይ ናይ 3 ወርሒ፣ ነበርቲ ኣሜሪካን ሆላንድን ኣቶ ተመስገን ገብረ ሚካኤል ምስ ሓብቱ ወይዘሮ ኣድማስ ገብረ ሚካኤል ድማ ንሓንቲ ተኻራይት ናይ 2 ወርሒ ክፍሊት ክራይ ሓዲጎምሎም። ብተመሳሳሊ ስድራ ቤት ነፍስሄር ብላታ ተኬ መንግስቱ ንሓደ ተኻራይ ናይ 6 ወርሒ፣ ተቐማጦ ኣዲስ ኣበባ ወይዘሮ ከበደች ተስፋ ሚካኤል ምስ ጓላ ወይዘሮ ኣበባ ዓንደ ማርያም ንኣርባዕተ ተኻረይቲ ነናይ 2 ወርሒ፣ ተቐማጢ ስዑድያ ስዑዲ ኑር ሑሴን ንትካል ዘካየደቶ ገዛ ናይ 2 ወርሒ፣ ኣቶ ለጢፍ ጀውሃርን ኣቶ ሱሌማን ኣልመንሱርን ንሰለስተ ትካላት ናይ 2 ወርሒ፣ ካብ ሱዳን ድማ ነበርቲ ካርቱም ኣቶ ኤርምያስ ቀሺ ኢሳያስ ምስ በዓልቲ ቤቱ ያስሚን በየነ ኣብ ቤት መኻ ኣብ ዝርከብ ገዝኦም ንዝተኻረየ ስድራ ናይ 2 ወርሒ፣ ኣቶ ገብረ ህይወት ሃይለ ምስ በዓልቲ ቤቱ ሰንበቱ ኣሮን ኣብ ቤት መኻ ንዝርከቡ ክልተ ተኻረይቲ ነናይ 2 ወርሒ፣ ነባሪ ፖርት ሱዳን ኣቶ ሃብታይ ሙሳዝጊ ምስ በዓልቲ ቤቱ ወይዘሮ ፍረወይኒ ዑቕባይ ኣብ ዓዲ ኣቤቶ ንዝርከቡ ተኻረይቲ ነናይ 2 ወርሒ፣ ከምኡ እውን ስሙ ክጥቀስ ዘይደለየ ዜጋ ኣብ እምባጋልያኖን ማእከል ከተማን ንዝርከቡ ሰለስተ ተኻረይቲ ነናይ 2 ወርሒ ክራይ ሰሪዞምሎም። እዚ ከምዚ ኢሉ እንከሎ፣ ነባሪ ከተማ ማንሃይም ጀርመን ኣቶ ዮናስ ተስፋይ ኣብ መንደፈራ ንእትነብር ስድራ ን2 ወርሒ፣ ተቐማጢት ከተማ ፍራንክፈርት ወይዘሮ ንግስቲ ካሕሳይ ኣብ ኣስመራ ጎዳይፍ ንዝቕመጣ ክልተ ስድራ ቤታት፣ ከምኡ እውን ኣብ እንዳ ቦንድ ንክልተ ስድራ ነናይ 2 ወርሒ፣ ነባሪ ፍራንክፈርት ኣቶ ዮሃንስ ዘርኣጽዮን ምስ በዓልቲ ቤቱ ወይዘሮ ህይወት ይሕደጎ ድማ ኣብ ኣስመራ ኣብ ዝርከብ ገዛውቶም ንዝቕመጣ ክልተ ስድራ ነናይ 3 ወርሒ ክራይ ከም ዝገደፍሎም ኣፍሊጦም። ኣብ ዞባታት ደቡብን ደቡባዊ ቀይሕ ባሕርን ህዝቢ፣ ኣሃዱታት ሓይልታት ምክልኻልን ሃገራዊ ማሕበር ሓርበኛታት ስንኩላን ኲናትን ንጽጉማት ወገናት ገንዘባውን ዓይነታውን ደገፍን ሕድገት ክራይ ገዛን ገይሮም። ወከልቲ ኤሪና የዕብዮ ባህታ፣ ሰናይት ፍስሃየን ዒሰ መሓመድን ንዝለኣኽዎ ጸብጻብ ኣርሴማ ኣስመሮም ከተቕርቦ እያ። መሰረት ኣብ ምምሕዳር ከባቢ ሓድሽ ዓዲ ንኡስ ዞባ መንደፈራ ብነበርትን ሰብ ጸጋን ዝተዋጽአ 25,000 ናቕፋ ጥረ ገንዘብ፣ ክፍለ ሰራዊት 42 ዝለገሰቶ እኽልን ሽኮርን፣ ከምኡውን ውልቀ ዜጋታት ዘበርከትዎ ሃለኽቲ ክመቓራሕ እንከሎ፣ ኣቶ ልኡል ስብሃቱ ምስ በዓልቲ ቤቱ ንሰለስተ ተኻረይቲ፣ ስድራ ቤት ነፍስሄር ይሕደጋ ትካቦ ድማ ንሰለስተ ተኻረይቲ ነናይ ሰለስተ ወርሒ፣ ብተመሳሳሊ ኣቶ ጀማል ለገሰ ንሓሙሽተ ተኻረይቲ፣ ኣቶ ገብረ ሚካኤል ዝርኣይ ንሓደ ተኻራዪ፣ ስድራ ቤት ነፍስሄር ሃብተ ዑቕባ ሚካኤል ንኣርባዕተ ተኻረይቲ፣ ኣቶ ገብረ ገርግስ ገብረ ድንግል ኣብ ደቀምሓረ ንኽልተ ተኻረይቲ፣ ኣቶ ዑቕባ ሃይሉ ንሓደ ተኻራዪ፣ ከምኡውን ስድራ ቤት ነፍስሄር ገብረ ዮናስ ገብረ ዮሃንስ ንኽልተ ወርሒ ካብ ክፍሊት ክራይ ነጻ ገይሮሞም። ብዘይካዚ ስድራ ቤት ነፍስሄር ቀሺ ዮሃንስ ኣርኣያ ን14 ተኻረይቲ፣ ስሙ ክጥቀስ ዘይደለየ ዜጋ ንሓደ ተኻራዪ፣ ቀሺ ተወልደ መድህን መስፍን ንሰለስተ ተኻረይቲ፣ ወይዘሮ ትርሓስ ፍቓዱ ንሓደ ተኻራዪ፣ ኣቶ ወልደ ሚካኤል ተኽለ ንኽልተ ተኻረይቲ፣ ኣቶ ገብረ መድህን ደስታ ድማ ንሰለስተ ተኻረይቲ ነናይ ሓደ ወርሒ ክራይ ሓዲጎምሎም። ኣብ ንኡስ ዞባ እምኒ ሓይሊ ድማ ክፍለ ሰራዊት 53 እኽሊ፣ ዓደስ፣ ዘይትን ሽኮርን ዘጠቓልል ሃለኽቲ፣ ኣብ ሓውሲ ከተማ እምኒ ሓይሊ ዝርከቡ ሰብ ትካላት እውን ተመሳሳሊ ደገፍ ገይሮም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሰንዓፈ ማሕበር ሓርበኛታት ስንኩላን ኲናት ን24 ኣባላቱ ናይ እኽሊ፣ መማቕርትን ገንዘብን ሓገዝ ክህብ እንከሎ፣ ኣብ ምምሕዳር ከባቢ ለሓዮ ስሙ ክጥቀስ ዘይደለየ ዜጋ ዘበርከቶ 40 ኩንታል እኽሊ፣ ነበርቲ ዓድታት ኩለትን ግርዓናን ዘወፈይዎ 48 ኩንታል እኽሊ፣ መማቕርትን ጥረ ገንዘብን፣ ወለንታውያን መንእሰያት ካብ ትካላትን ገበርቲ ሰናይን ዝኣከብዎ ሃለኽቲ፣ ከምኡውን ነበርቲ ምምሕዳር ከባቢ ጎሎ ዘዋጽእዎ 16 ኩንታል እኽልን ጥረ ገንዘብን ንጽጉማት ወገናት ተኸፋፊሉ። ብኻልእ ወገን፣ ኣብ ከተማ ሰንዓፈ ስድራ ቤት ነፍስሄር ሃለቃ ፍትዊ ገብረ መድህን ንሰለስተ ተኻረይቲ ናይ ክልተ ወርሒ፣ ወይዘሮ ኣበባ መሓሪ ንሓንቲ ስድራ ናይ ሸውዓተ ወርሒ፣ ስድራ ቤት ነፍስሄር ገብረ መድህን ብስራት ድማ ንኽልተ ተኻረይቲ ክሳብ ለበዳ ኮሮና ቫይረስ ካብ ሃገርና ዝጠፍእ ሕድገት ክራይ ገይሮም። ኣብ ከተማ ዓሰብ ድማ ማሕበር ስንኩላን ኲናት ኤርትራ ን20 ጽጉማት ኣባላቱ 40,000 ናቕፋ ሓገዝ ከም ዝሃበ ወኪል ኤሪና ሓቢሩ። ህዝባዊ ወፈያ ንመኸተ ኮሮና ቫይረስ ይቕጽል ከም ዘሎ ዕለታዊ ጸብጻብ ሓይሊ ዕማም ሚኒስትሪ ጥዕና ሓቢሩ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ብመሰረት እቲ ጸብጻብ፣ ሰብ ጸጋ ከተማ ተሰነይ 273,850 ናቕፋ፣ ሰራሕተኛታት ቤት ጽሕፈት ምምሕዳር ንኡስ ዞባ መንሱራ 27,079 ናቕፋ፣ ምምሕዳር ከባቢ መጋውዳ 14,000 ናቕፋ፣ ምምሕዳር ከባቢ ጉላ 6,000 ናቕፋ፣ ምምሕዳር ከባቢ ትንሻኣይ 5,390 ናቕፋ፣ ቤተ ክርስቲያን ቅዱስ ጊዮርጊስ ትንሻኣይ 1,000 ናቕፋ፣ ምምሕዳር ከባቢ ፋንኮ 20,000 ናቕፋ፣ ምምሕዳር ከባቢ ዓዲ ብዛገ 11,000 ናቕፋ፣ ደንበ ጉዑፍ 5,000 ናቕፋ፣ ዑና ጉዶ ድማ 3,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ ዓዲ ኩብሎ 10,000 ናቕፋ፣ ምምሕዳር ከባቢ ተራ እምኒ 11,000 ናቕፋ፣ ክሳድ ዳዕሮ 14,000 ናቕፋ፣ ዓዲ በዝሓንስ 12,000 ናቕፋ፣ ጣላ 2,500 ናቕፋ፣ ገዛ ላምዛ 5,000 ናቕፋ፣ ዓዲ ሎጎ 3,000 ናቕፋ፣ እላባ 3,000 ናቕፋ፣ ሰብ ጀራዲን እላባ 10,000 ናቕፋ፣ ዓዲ ናህባይ 1,187 ናቕፋ፣ ዓዲ ገብራይ 5,000 ናቕፋ፣ ሰብ ትካላት ህዛውል 2,000 ናቕፋ፣ ሰብ ትካላት ንኡስ ዞባ ዱባሩባ ድማ 1,900 ናቕፋ ወፍዮም። እዚ ከምዚ ኢሉ እንከሎ፣ ሆቴል ሓምላይ ደሴት 5,000 ናቕፋ፣ ማሕበር ምትሕጋዝ በዓለ ማርያም ከባቢ ምስላም 3,000 ናቕፋ፣ ማሕበር ምትሕጋዝ በረታንቲ ዓዲ ሓወሻ 3,000 ናቕፋ፣ ማሕበር ምትሕጋዝ ቅሳነት 2,000 ናቕፋ፣ ኪዮስክ ስምረት ዓንደ 2,000 ናቕፋ፣ እንዳ ወርቂ ዳድሜራ 2,000 ናቕፋ፣ ፈራሜንታ ሮያል 2,000 ናቕፋ፣ ማሕበር ምትሕጋዝ ኣቡነ ገብረ መንፈስ ቅዱስ ኣኽርያ 1,000 ናቕፋ፣ ዴቭ ካፌ 1,000 ናቕፋ፣ ማሕበር ምትሕጋዝ ቅድስተ ስላሴ ዕዳጋ ሓሙስ ድማ 500 ናቕፋ ኣበርኪቶም ኣለዉ። ብተወሳኺ ምምሕዳር ከባቢ ጉላ ንኡስ ዞባ መንሱራ 30 ጠለ በጊዕን 5 ኩንታል እኽልን፣ ምምሕዳር ከባቢ ደንበ ጉዑፍ ድማ 10 ጠለ በጊዕ ንተመሳሳሊ ዕላማ ለጊሶም። ኣብ ንኡስ ዞባ ገልዓሎ ምምሕዳር ከባቢ ባዳ ብውሕጅ ተባላሽዩ ዝነበረ መእለዪ ውሕጅ ብህዝባዊ ወፈራታት ይጽገን ኣሎ። እቲ ካብ ከበሳታት ብዝወርድ ውሕጅ ሕርሻታቶም ዘስትይሉ ዝነበሩ መእለዪ ውሕጅ ኣብ ህይወቶም ዓቢ ጽልዋ ስለ ዘለዎ፣ ቅድሚ ክራማትን ምውራድ ውሕጅን ንምዕራዩ ተበግሶ ወሲዶም ይነጥፉ ከም ዘለዉ ኣመሓዳሪ ከባቢ ባዳ ኣቶ እድሪስ ዑስማን ሓቢሩ። ተሳተፍቲ ብወገኖም ብዓቕሞም ዘሰላስልዎ ዘለዉ ዕማም ቀሊል እኳ እንተዘይኮነ፣ ኣብ ሕርሻታቶም ተፈጢሩ ዘሎ ነቓዓት ግን ልዕሊ ዓቕሞም ኮይኑ ስለ ዘሎ፣ ናይ ዶዞር ሓገዝ ክግበረሎም ሓቲቶም። ኣብ ምምሕዳር ከባቢ ባዳ 1900 ሄክታር ዝሕረስ መሬት ከም ዘሎ ሰነዳት እቲ ንኡስ ዞባ የመልክት። ክቡራት ተዓዘብትና፣ ዝስዕብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ብራዚል ብሕማም ኮሮና ቫይረስ ናይ ዝተለኽፉ ቁጽሪ ሰባት ልዕሊ ፍርቂ ሚልዮን ከም ዝበጽሐ ጸብጻባት ጥዕና ኣመልኪቶም። ኣብታ ሃገር ኣብ ዝሓለፈ 24 ሰዓታት ኣስታት 32,000 ሓድሽ መልከፍቲ ድሕሪ ምምዝጋቡ እዩ እቲ ጠቕላላ ኣሃዝ ናብ ልዕሊ 500,000 ከም ዝዓረገ ዝግለጽ ዘሎ። ብዘይካዚ ኣብ ብራዚል ኣብ ውሽጢ ሓደ መዓልቲ ኣስታት 900 ሰባት ከም ዝሞቱ ዝሓበሩ እቶም ጸብጻባት፣ ጠቕላላ በቲ ሕማም ናይ ዝሞቱ ናብ ኣስታት 29,000 ክብ ከም ዝበለ የረድኡ። ኣብ ዝሓለፈ 24 ሰዓታት ኣስታት 25,000 ሓድሽ መጠን መልከፍቲ ኣብ ዝተመዝገበላ ኣሜሪካ፣ ጠቕላላ ቁጽሪ ዝተለኽፉ ልዕሊ 1.8 ሚልዮን፣ ናይ ዝሞቱ ድማ ልዕሊ 106,000 በጺሑ ኣሎ። ብለበዳ ኮሮና ቫይረስ ብኸቢድ ተሃስየን ኣብ ዝርከባ ሃገራት ኤውሮጳ፣ መጠን ሞት ብኸፊል ከም ዝነከየ፣ መጠን ሓድሽ መልከፍቲ ግና ክብ ለጠቕ እናበለ ይቕጽል ከም ዘሎ ጸብጻባት ጥዕና ይጠቕሱ። ብመሰረት እቶም ጸብጻባት፣ ብደረጃ ዓለም ጠቕላላ ናይ ዝተለኽፉ ቁጽሪ ኣስታት 6.2 ሚልዮን፣ ናይ ዝሞቱ ከኣ ልዕሊ 372,000 ደይቡ ኣሎ። ሎሚ 31 ጉንበት ኣብ ከተማ መቓድሾ ብዝተኻየደ መጥቃዕቲ ቦምብ ብውሕዱ ሽዱሽተ ሰላማውያን ሰባት ተቐቲሎም። በቲ ኣብ ጽርግያ ነቷጊ ብምጽዋድ ዝተፈጸመ መጥቃዕቲ ዛጊት ቁጽሮም ዘይተነጸረ ከም ዝቖሰሉ ዝሓበሩ ሰብ መዚ ሶማል፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብታ ሃገር ተመሳሳሊ ተደጋጋሚ መጥቃዕትታት ከካይድ ብዝጸንሐ ሽበራዊ ጉጅለ ኣልሸባብ ዝተሃንደሰ ምዃኑ እዮም ሰብ መዚ ጸጥታ ሶማል ዝሕብሩ። እቲ ዕጡቕ ጉጅለ ቀንዲ ጸጥታዊ ስግኣት ሶማል ኮይኑ ከም ዘሎ ጸብጻባት ይጠቕሱ። ናይ መወዳእታ ዜና። ፕረዚደንት ዶናልድ ትራምፕ ካብ 10 ክሳብ 12 ሰነ ኣብ ሃገሩ ክካየድ ተወጢኑ ንዝነበረ ዋዕላ ኣባል ሃገራት ጉጅለ ሸውዓተ ናብ ዝመጽእ ወርሒ መስከረም ክሰጋገር ወሲኑ። ፕረዚደንት ትራምፕ ቀንዲ ምኽንያት እቲ ስጉምቲ ብንጹር እኳ እንተዘይሓበረ፣ ኣባላት እቲ ብቁጠባ ዝበልጸጋ ሃገራት ዝሓቁፍ ውድብ ዘይኮና ሩስያ፣ ህንዲ፣ ኣውስትራልያን ደቡብ ኮርያን ኣብቲ ዋዕላ ክሳተፋ ዕድመ ክግበረለን ከም ዝጠልብ ኣፍሊጡ ኣሎ። በዚ ድማ ፕረዚደንት ትራምፕ ነተን ኣብቲ ዋዕላ ክሳተፋ ሓርይወን ዘሎ ሃገራት ኣባልነት ንምሃብ ዘእንፍት ሓበሬታ እኳ እንተዘይሃበ፣ ነቲ ውድብ ዳግማይ ናይ ምኽላሱ መደብ ክህልዎ ከም ዝኽእል ግን ተንተንቲ ይእምቱ። ኣባል ሃገራት እቲ ጉጅለ ንህሉው ፖለቲካውን ማሕበረ ቁጠባውን ኩነተ ዓለም ዝውክላ ከም ዘይኮና እዩ ፕረዚደንት ትራምፕ ገሊጹ። ንኣሜሪካ፣ ብሪጣንያ፣ ፈረንሳ፣ ጃፓን፣ ጀርመን፣ ኢጣልያን ካናዳን ዝሓቁፍ ጉጅለ ሸውዓተ ዘካይዶ ዋዕላ ንዓውለማዊ ማሕበረ ቁጠባዊ መጻኢ ኣብ ምንዳፍ ልዑል ተራ ዝጻወት ምዃኑ እኳ ይግለጽ እንተኾነ፣ ብዘይካ ንረብሓታት ኣባል ሃገራት ንኻልእ ዘይውክል ብምዃኑ ግን ካብ ሓያሎ ሃገራት ተቓውሞ ክገጥሞ ምጽንሑ ይሕበር። ክቡራት ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ ለይቲ።